ኩሉ ግዜ ነስመራ ክንድውል ከለናስ ብምንታይ ኣፕሊኬሽን ንድውል መስለኩም? ብቦስ ሬቮሉሽን ገለ ጌርና ኢና ንድውል መብዛሕትና ማለት እዩ፣ ወይ ብኻልእ ዝተፈላለየ ኣፕሊኬሽናት። እንተኾነ ኣብ ቦስ ሬቮሉሽን ሓንሳብ ሓንሳብ ኣካውንትካ ይስረቕ፣ ሓንሳብ ሓንሳብ ክሬዲትካ ይስረቕ፣ ዝተፈላለየ ሽግራት ገጥመካ እዩ። ሎሚ ግን ዋይት ኮሊን ኣፕ ትበሃል ኣፕሊኬሽን ኣላ። እዛ ኣፕሊኬሽን እዚኣ ኸዓ ነስመራ ክትድውሉ ትኽእሉ ኢኹም፣ ንኤርትራ ማለት እዩ ብሓፈሻ። እታ ኣፕሊኬሽን ኣብ ፕለይ ስቶር ከምኡውን ኣፕል ስቶር ዳውንሎድ ክትገብሩዋ ትኽእሉ ኢኹም። ብጣዕሚ ኢዚ ዝኾነት ኣፕሊኬሽን እያ። ክሬዲት ትገዝኡ ልክዕ ከምዚ ቦስ ሬቮሉሽን ዝነበረ ዓይነት ሲስተም ልክዕ ከምኡ ዓይነት እዩ። ኣካውንትካ ትቐምጥ፣ ማለት ብክሬዲት ዲኻ ትከፍል፣ ብደቢት ዲኻ ብድላይካ ትቐምጥ፣ ክሬዲት ትገዝእ፣ በቲ ዝገዛእካዮ ክሬዲት ጌርካ ኸዓ ናብ ኤርትራ ክትድውል ትኽእል። ኣዝዩ ስሙዝ ዝኾነ ሲስተም እዩ። ቀጥታ ኣብ ፕለይ ስቶር እንተ ደኣ ኣቲኹም ዋይት ኮይን ኣፕ እዛ ኣብ ላዕሊ ጌርያ ዘለኹም እንተ ደኣ ጽሒፍኩማ ኢዝሊ ክትፈልጥዋ ትኽእሉ ኢኹም። ኢዝሊ ዳውንሎድ ክትገብሩዋ ትኽእሉ ኢኹም። እቲ ኢንስትራክሽን ከዓ እቲ ሓበሬታ ንጹር ስለ ዝኾነ በዛ ኣፕሊኬሽን እዚኣ ክትድውሉ ትኽእሉ ኢኹም። ዋይት ኮሊን ኣፕ እያ ትበሃል። ዝኾነ ካልእ ሕቶ እንተ ደኣ ኣለኩም ኣብ ኮመንት ጸሓፉለይ። ዝኾነ ሓበሬታ ዝጎደለ እንተ ደኣ ኣሎ ኣብ ኮመንት ክምልሰልኩም እየ። ከመይ ኢልካ እታ ኣፕሊኬሽን ተጠቒምካ ንኤርትራ ትድውል ማለት እዩ። ኣዝያ ጽብቕቲ ኣፕሊኬሽን እያ፣ ፈትንዋ። ደን ርእይቶኹም ከዓ ኣብ ኮመንት ክጽበ እየ።